ኤርትራ በዝዋ ጋዜጣ ላይ እንተጣቅላ ግን ዋጋ ዳሃብናላ ኮይኑ ከማና ይምስማዕንና ሕጂ ከዓኒ እዚ ዋርሳ ንብሎ ዘሎን ኣነ እኳ ተጋድላየ ትብሎ እዚ ተጋዳላይ ወለዶ እዚ ዝኸፍሎ ዘሎ ሓደ ሓፂር ንፁር ንዋጋ ኣሎ ካብቶም ንኤርትራ ዝተሰውኡላ ዘይሰንፍ ዋጋ ካብቶም ንኤርትራ ሰንኪሎም ላብ ዝንዳ ስንኩላን ከፍ ኢሎም ዘለዉ ዘይሰንፍ ዋጋ ካብተን ነፍሰን ክገትኣን መሰላተን ክሕረማን ክብላ ተማዛቢለን ተሪፈን ዘለዋ ዘይሰንፍ ዋጋ ይኸፍል ከም ዘሎ ብግምት ምእታዊ ፅቡቅ እዩ ዳሃባ ኣይኮነ ንሕና ሓሙሽተ ሚእቲ ንኸፍሎ ኣብ ገዛ ሓሙሽተ ቆልዑ ደፊኑ ንኤርትራ ዓደይ ክሕልሉ በዚ ኣብ ማርሳ ኣብ ራስ ድሜራ ኣብ 71 ኪሎ ሜትር ኣብ ሰራሓ ኣብ ገለባ ኣብ ዘላንበሳ ኣብ እንዳ ሃዋርያ ኣብ እንዳ ኣባ እስጢፋኖስ ኣብ 7 ርባ ኣብ ማይ ጎርዞን ማይ ምነን ከይዲ ኸም እንዳል ክቐፅሊ ኣብ ዴዳን ፈውሊናን ክሳብ እምኒ ሃጀር ኣብ ዘሎ ግንባራ ንኤርትራ ከይትድፈር ኤርትራ ከይተላፀፅ ብሕልፉ ጥር ኣለና ደመዙ 500 እዩ ብሓሙሽተ ሚእቲ ኣብዛ ሸቆሬት ንኣነ ንስኽን እንታይ ክንሽምት ንኽእል ንርድኦ ነገር ስለ ዝኾነ ግዜ ከይቀትለልና ይኽድ 500 ደመዙ ሰብ ኣብ ቆልዓ ኣብሓሙሽተ ቆልዓ እንድሕር ኮይኑ ሓሙሽተ ቆልዓ ኣብ ገዛ ገዲፉላ ከየድ ከሎ ነታ መርዓቱ ሽኮር ኣብቲ ገዛ ተራ ነገር ኣይኮነን መድሃኒት እዩ ኣራንሺ ኣብቲ ገዛ ከም ዘሎ ከማ ናይ ፍልጡን እዮም ተንቆልዑ ዘይትን መማቅርትን ርሑቕ ኢና ስጋ ኣይሕሰኒ ተን ብሓሙሽተ ሚእቲ ተሸሚተ ናብ ገዛ ገዲፉ እንቲ ከይድ ማሸላ ከማ ንወርሒ ይእኸላ ኣይእኸላ ዝፍለጥ ኣይኮነ እዚ ስለ ዝበልኩ ሕጂ ረድዮ ወያነ ካልኦት ሰብ ማይክሮፎን ንህዝቢ ኤርትራ ዝፀርፍዎ ኣቲ 500 ባዮም ዝህቡ ዘጥመይዎ ሰብ ባለዎም የገለ መለኸ ይብሉ ኢልኪ ኣይትፍርህ ክብርና እዩ ተድህልወና ቅድሚ ሰብ ዝድካሓዝ ካልእ መን ክህልወና ከምቲ ሓደ ቆልዓ ክበኪ ጫጭ ክብል ምስርአይ ወስክልተ ሰዑት ንኣስከታ ቆልዓ ኢሎሞ ተኸንካ ትበክል ኣለካ ጠሚየ ኢልዎ ኣበይ ገዛኻ ኣብቲ ቁልይ ተወሉድ ድኡ ካብቲ ኣፍ ደገሪኦማ ንዓና ይስገንዘረባ ኢሎም እዚ ቆልዓ ስንታይ ገይርክ ቅጫ ትኽእል እዮ ቅጫ ክእል ክዮስ ሓላፍ መገዲ ስጋዕ ተሕባዊ ጫጭ ክብ ኢላቶ እዋይ ደይብለይ እንደ ኮይነ እምበር ሓቁ ኸም ኢላቶ ወይለይ ንሳ ሓቃ ንሱ ሓቁ ባ ኢሎሞ ንሳ ሓቃ እያ ከይትህቦ ደይብላ ኮይና ንሱ ከዓ ሓቂ እዩ ጥሚ ምዚ ሕጂ ትገልፆ ዘለኹ እዚ ሓታት ዋርሳ ይትበሎ ኣነ ግን ካባና ደይሰንፍ ተጋዳላይ ኢለ ዝገልፆ ፍልጠት ዝገልፆ ዘለኹ ፍጥረት ዳሕልፎ ዘለኹ ዳሕልፎ ዘሎ መሪር ናብራ ዝምበኣረ ዋላ ነዚ ሕጂ ተሓተተ ነዚ ዋርሳይ ወለዶ ብኸመይ ትሪዮ ኢሉ ተሓተተ ንሰሎሞን ፍሳሐ ልክዕ ብማዕረቶም ኣያታቱን ኣብ ሞታቱን ኤርትራ ምእንቲ ከይትድፈር ዘይተኣድነ ሕሰም ዳሕልፍ ዘሎ ተጋዳላይ ፍጡር ገደ ከም ዝርዮን ነቲ ክብርታትና ኸ ተዓቂቡ ኣሎዶ ትብል ከም ተጋዳላይ ስዩም ኢሉ ብቐዳማይ ተሓተተኒኻ ካብዚ ንላዕሊ ምዕቃብ ክብርን ምዕቃብ ፅንዓትን ምእንቲ ኤርትራ ሕሰብ ምሕላፍን ኣሎ ኢለ ኣምኒ እሞ ንክልቲኦም ዝምለስ ኩሎም ኮይኑ